كما يتمسيوز خبركم تقاطع تسعة تشعة تاغيلون لو ميحام مساعة سرطة مقابيز تلالو زينا وشتن وصان حيزنا لكم كريمنا لنا كتكاتاتو لنا بخبر زعدن بيترس منقص سارسة دينا ኤምባሲ ኤርትራ ኣብ ውድብ ሕብራት ሃገራት ኣብ ምርጋጽ ሕጋዊ መሰላ ደቂ ኣንስትዮ ዘተኮረ መደብ ወዲቡ ሃገራዊ መልቀቂ ፈተና ካልኣይ ደረጃ ካብ 16 ክሳብ 22 መጋቢት ኣብ ውሽጢ ሃገርን ስዑድያን ክወሃብ እዩ ኮሚሽን ባህልን ስፖርትን ኤርትራ ቀዳማይ ፌስቲቫል ፊልም አስመራ ከካይድ ምድላዋቱ አጻፊፉ አባላት አህጉራዊ ወኪል ጸዓት ናህር ዋጋ ነዳዲ ንምግታ 400 ሚሊዮን በርሜል ናብ ዕዳጋታት ከውሩዳ ተሰማሚዐን أمريكان دو كوريان لعلي 350 بليون دولار قمت ناي وفر سمي مع بكيسان أبي روحو مبراق روسيا مستغستن نبتي ساتو بمرا حزباو من مزبال سليبون قوامي امباسي إرترا أب ودو حورات هاجرات بشمنت مقابيت أب نيويورك أب إرترا أب مرقات حقا مثلا دكان استيو تمزقيبون زولا قسقاز دبره مدبو ديبون أبزي مبسعي إرترا نمحيال دكان استيون أوالدن بحقاو محياشات أب مبراخ نغحات زتكورا قسقاساتن زنة أصرت بقسوتاتن بزبل تيما قون مبال 7 أخيبا كوميشن حورات هاجرات ندرجة دكان استيو استخايد مدب نتنبارن كم أكل زجبرنا الجواب ترى دكان استيا أب سرعة فتحين موحس إيرتران تخطلو ميلاتاتن قسقاسون زبرهم قوامي أمباسادر إيرترا بحورات هاجرات ويزرو صوفيا تصفى مريم تركبهم عبالات إمباسي كاب فلما أوان نتنتا جميرة إيرترا نقداي معرنة صوتا أب هاجراوي حقاون تكالون مواقر بمئتاو بعتب كتسرح المصنعة بس دما دكان استيا حياة مسالاتن كم ترقاقس أبريهم أبتا خيبا وكلت عبالات حورات هاجرات تكالت ودب كومون ودبات السبيل محبر السب تساتفهم نيرم هاجراو ملقا فتنا كالاي درجة مالت ماتريك كاب 10 دشك ساب 20 كلتن مقابي تابو وشتا هاجرن سعوديان اب 10 شوعات نقطاتات كوهابيو وكل إيرينا نازريت بيين زدالو توتصاب ميكايل حادقو كأربعين هاجراوي ملققي فتنا كالاي درجة كاب 16 كساب 20 كلتن مقابيت أو وشتا هاجرن سعوديان بسرعن ببحتن زفتون تمهارو كم زواب أب هاجراوي إنستيتيوت لعلواي تمرتن مرمرن دايركتور مأكل فتنا دكتور بسرات قبرو حبيرام اتي فتنا 10 كلتا عينتات تمرتي كم زتقلل بمتكاس إنجليزن قصرن قدرنتاو كخون كله تمهارو بتوسخي كساب شوعات وي شومونت عينتات تمرتي كوسلو كم زخلوز قالت دكتور بسرات أو إشتا هاجر أو 15 نقطات أو تصادما أب جدان رياضن بتقلالا أو 17 نقطات كم زوهاب أبريهام زهاجروا فتنا بعصر دخلت عين تمرتي وهاب له أبزح جوان تمهارو دما إنجليزن قصرن قدرنتاو إخوستو كومبلسري بهال نسو مالتيو توسخي شعوك ساب شوعته شمونت عينة تمرتي كوسدي يخليهم زخانة تمهاراي كاب حمشت عينة تمرتي زقدر كوسد أكلنيو إنجليزن قطرن مسوسدو سلسة خالوت سبجكتي وستو تا مينيمم تاز حتى كوستو هذا خلو مالتيو مخنياتو تي نتبيك أمر كلونا ناي تمهارو بحمشت سبجكت سلازخون حمشت كلهم يهلو ألو وإنا نبل مالتيو زعابي مفتني نقطة بيت تمرتي وارساي كالو سواك خون كلو أو اشتهاجر بتوسخي أبسمرا دك أمحرة حجز ما حبار نغفا تهدسو سنبل عد غيح على بارنتو كرن باتعن شخاو دوسراتن كم زواب مدب تمرتين عبيتك كتاتلا زصنحا 54 دك أنشيو دما أباسمات مفتني نقطة تواديد لن كم زلون أرديام تفتنتي 4,807 ميتاي دك أنشيو زركوبوم 21,803 تمهارو مخارم
ካብኣቶም 89.3 ሚታዊት ብስሩዕ ዝመሃሩ ዘለዉ 10.7 ሚታዊት ድማ ዳግማይ ዝፍተኑ ምዃኑ እውን ገሊጻ ኣብዚ ፈተና እዚ ዝሳተፉ ጠቕላላ ብዝሒ ተፈተንቲ 21803 እዮም ካብዚኣቶም 10583 ብፐርሰንቴጅ ከ 48.7 ካብ ሚእታዊት ደቂ ኣንስትዮ እየን ብዓይነት ተምሃሮ ክረኣዩ ከለዉ እቶም 19478 89.3 ሚእታዊት ብስሩዕ ዝመሃሩ ሬጉላር ተምሃሮ እዮም እቶም 2325 10.7 ካብ ሚእቲ ድማ ዳግማይ ተፈተንቲ እዮም ዶክተር ብስራት ወሲኻ እቲ ዝወሃብ ፈተና መዛዘሚ ናይ ካልኣይ ደረጃ ትምህርትን መሰጋገሪ ናብ ላዕለዋይ ትምህርትን ስለ ዝኾነ ብጥንቃቐ ከም ዝዳሎን ከም ዝተሓዝን ብምሕባር ደረጃኡን ዘድሊ ምዕቀኒታት ዝሓለውን ክኸውን እቲ ማእከል ምስ ናይ ስራሕ መሻርክቲ ብውህደት ከም ዘዓይ ኣነፂራ ኣብ መወዳእታ ድማ ተፈተንቲ ብኣጋ ኣብ ዝተመድቦ ንቑጣታት ተረኺቦም ንዝወሃቦም መምርሒታት ብግቡእ ክርድኡን ከይተረበሹ ጊዜኦም ብግቡእ ክጥቀምሉን ብምዓድ ንኩሎም ተፈተንቲ ሰናይ ቅነ ተመንያ ኮሚሽን ባህልን ስፖርትን ትንሳኤ ጥበብ ፊልም ኤርትራ ብዝብል ቴማ ካብ 21 ክሳብ 29 መጋቢት ቀዳማይ ፌስቲቫል ፊልም ኣስመራ ንምክያድ ምድላዋቱ ከም ዘጻፈፈ ገሊጹ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዝሃቦ ጋዜጣዊ መግለጺ ዕላማ ናይዚ ፌስቲቫል ንዝፈረየ ፊልምታት መሰረት ብምግባር ንመጻኢ ብዝሓየልን ምቕጻልን ንምብርባሩን ከም ዝኾነ ብምጥቃስ ኣብ እዋን ብረታዊ ቃልስን ድሕሪ ናጽነትን ዝፈረየ ፊልምታት ከም ዝቐርበሉ ኣብሪሁ ዛጊት ልዕሊ 200 ሃገራዊ ፊልምታት ተኣኪቡ ምህላው ዝሓበረ ኣምባሳደር ዘመደ ካብዚ ዝተመመየ 55 ፊልምታት ኣብ ሲነማታት ሮማ ኢምፔሮ ኣስመራን ሓማሴንን ንህዝቢ ከም ዝቐርብ ኣፍሊጡ ማዕርማዕረ ትምርኢት ፊልምታት ምስ ታሪኽን ጥበብን ፊልም ከምኡውን ተርኡ ኣብ ባህላዊ ትንሳኤ ዝገልጽ ሰሚናራት ብኪላታት ዝቐርብ ምዃኑ ኣርድዩ ነዚ ፌስቲቫል ኣብ መጻኢ ናብ ደረጃ ሃገርን ኣህጉርን ንምዕባይ ብዝለዓለ ከም ዝስራሓሉ ዝጠቐሰ ኣምባሳደር ዘመደ ኣብ ዝተፈላለየ ከባቢታት ሃገርን ወፃእን ዝርከቡ ኤርትራዊ ብሃገራዊ ማዕከናት ዜና ከም ዝከታተሎ ከም ዝግበር ሓቢሩ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ መወዳእታ ወግዓዊ መኽፈቲ ናይዚ ቀዳማይ ፌስቲቫል ፊልም ኣስመራ 21 መጋቢት ኣብ ሲነማ ሮማ ከም ዝካየድ ሓቢሩ 8 መጋቢት ሃገራዊ መዓልቲ ደቂ ኣንስትዮ ክብርታትና ዋልታና ብዝብል ቴማ ኣብ ዝተፈላለያ ኤርትራውያን ዝነብሩለን ሃገራት ብክብ ዝበለ ድምቀት ተጸንቢላ ጋዜጠኛ ኣርሲማ ኣስመሮም ከካቦቱ ንዝበጽሐና ሓበሬታ ብመልክዕ ጸብጻብ ኣዋሂዳቶላ ይስዕብ ኤርትራውያን ነበርቲ ከተማታት ሚላኖ ሮማ ቦሎኛ ባሪ ካታንያ ፓርማ ፒዛ ፓሌርሞ ጀኖቫ ናፖሊ ፓዶቫ ፊረንሰን ቨሮናን ኢጣልያ ኤርትራዊት ጓል ኣንስተይቲ ብቓልስን መስዋዕትን ንዘረጋገጸቶ መሰላ ኣብ ዝተፈላለየ መዳያት ብእትርእዮ ንቑሕ ኣበርክቶ ከም ዘውሓሰት ተገሊጾም ብተመሳሳሊ ኤርትራውያን ነበርቲ ቶሮንቶ ኪችነር ጋልፊ ኦታዋ ዊኒፔግ ካልጋሪ ኤድመንተንን ሳስካቱንን ካናዳ እቲ ጽምብል ታሪኽን ክብርታትን ኤርትራዊት ጓል ኣንስተይቲ ናብ ወለዶታት ንምስጋር ብዝለዓለ ንምስራሕ መብጽዓኦም ብምሕዳስ ጸንቢሎሞም እዚ ከምዚ ኢሉ እንከሎ ኤርትራውያን ነበርቲ ራሊ ዱርሃም ቻፕል ሂል ኖርዝ ካሮላይና ከምኡውን ሚኒሶታ ሕቡራት መንግስታት ኣሜሪካ ንክብርን ዕዙዝነትን 8 መጋቢት ዘንጸባርቕ ዝተፈላለየ መሰናድኦታት ብምድላው ብሓበን ዘኪሮማ ኣብ ሃገራት ስካንዲኔቪያ ኤርትራውያን ነበርቲ ስቶክሆልም ሽወደን ኦስሎ ኖርዌይን ሄልሲንክ ፊንላንድን ኣብ ዝገበርዎ ጽምብል ንተራ ደቂ ኣንስትዮ ኣብ ልምዓትን ህንጸትን ሃገር ብምምጓስ ጨናፍር ሃማድአ ውዳቤታትን ኣሕይለን ንዝበርኸ ኣበርክቶ ከም ዝነጥፋ ጽኑዕ እምነቶም ኣረጋጊጾም ኤርትራውያን ነበርቲ ስዊዘርላንድ ድማ ደቂ ኣንስትዮ ንማዕርነትን ፍትሕን ጓል ኣንስተይቲ ሳላ ዝተቓለሳን መስዋዕቲ ዝኸፈላን ሎሚ ማዕርነታን መሰላን ዝተረጋገጸ ሕብንቲ ዜጋ ክትከውን ከም ዝበቕዐት ገሊጾም ብዘይካዚ ኤርትራውያን ነበርቲ ለንደን ማንቸስተር በርሚንግሃም ሼፊልድ ሊድስ ኖቲንግሃም ኮቨንትሪ ኒውካስልን ሌሰስተር ሲቲን ዓባይ ብሪጣንያ 8 መጋቢት ደቂ ኣንስትዮና መዋእል ቃልሲ ህዝቢ ኤርትራ ካብ ደቂ ተባዕትዮ ቡፀተን ከይተፈልያ ብዘካየድኦ ድርብ ቃልስን ናይ ስራሕ ተኻፋልነትን ዝተረጋገጸ ማዕርነት እተንጸባርቕ ዕዝዝቲ ዕለት ምዃና ሓቢሮም ኣባላት ማሕበረኩም ኤርትራውያን ኣብ ግብጽ ብግድዮም ተራ ጓል ኣንስተይቲ ኣብ ምምጻእ ናጽነት ምውሓስ ልኡላውነትን ህንጸት ሃገርን ልዑል ምዃኑ ብምጥቃስ 8 መጋቢት ንዝተረከብናዮ ሕድሪ ኣብ ምዕራፉ ንምብጻሕ መብጻዕና እንሐድሰላ ዕለት ኢሎም ኣብ ዘሄግ ዝወለ ሌዋርደን
ኦትራክት አምስተርዳምን ሮተርዳምን ኔዘርላንድስ ዝነብሩ ዜጋታት ኣብዚ ወደብዎ ተመሳሳሊ ጽምብል ኤርትራውያን ደቂ ኣንስትዮ ኣብ ባህላዊ ቁጠባውን ፖለቲካውን ጽፍሕታት ንዝገብሮ ዘለዎ ኣበርክቶ ብምጥቃስ ኣብ ወጻእ ዘለዋ ደቂ ኣንስትዮ ውዳቢአን ክሕይላ ተላብዮም ነበርቲ ሪፓብሊክ ደቡብ ኣፍሪካ ኣብ ከተማ ጆሃንስበርግ ኣብ ዝገበርዎ መደብ ርህብትን ስልጥንትን ኤርትራ ንምርጋጽ ኣብ ዝግበር ቃልሲ ተሳታፍነት ጓል ኣንስተይቲ ወሳኒ ግደ ከም ዘለዎ እዚ ድማ ቀጻልነቱ ክወሓስን ክወራረስን ከም ዝግባእ ገሊጾም ኣብ ቤልጅየም ከተማታት ብራስለስን ኣንትወርፕን ኣብ ዝተኻየደ ጽምብል ድማ ደቂ ኣንስትዮ ኤርትራ ኣበርከት ጥራይ ዘይኮና ተረባሕቲ ጸጋታት ሃገረን ክኾናውን ብዕላማ ስለ ዝተሰርሓሉ ህይወተን ብዓይነት እናተለወጠ ይመጽእ ከም ዘሎ ተሓቢሮም ብኻል ወገን ኤርትራውያን ነበርቲ ጁባ ደቡብ ሱዳን ኣብ ዘካየድዎ ጽምብል ኤርትራዊት ጓል ኣንስተይቲ ኩሉ መድያዊ ዕጥቃ ኣደልዲላ ሃገራዊ ክብርታት ኣብ ምኹስኳስን ናብ ወለዶታት ኣብ ምትሕልላፍን ልዑል ተራ ትጻወት ከም ዘላ በሪሆም ኣብ ጀርመን ከተማታት ቢሊፈልድ ፍራንክፈርት ካይዘርስላውተር ካርልስሩህ ካስል ከለን ክራይስ ኦፈንባኽ ማይንዝ ኑርንበርግ ኦልም ቱቢንገን ሮትሊንገን ቡበርታል ጊሰንን ዳርምሽታትን እውን ኣህጉራዊ መዓልቲ ደቂ ኣንስትዮ ብዝተፈላለየ መሰናድኦታት ብልዑል ድምቀት ከም እተጸንበለት ካብቲ ቦታ ዝበፅሓና ሓበሬታ ኣፍሊጦም ኣብ ሉዋንዳ ቤንጌላ ዋምቦን ካቢንዳን አንጎላ ዝነብሩ ድማ ንጽንዓትን ጅግንነትን ኤርትራዊት ጓል ኣንስተይቲ ዝገልጽ ዝተፈላለየ መሰናድኦታት ብምድላው 8 መጋቢት ብክብ ዝበለ ድምቀት ጸንቢሎም ኣብ ኑዘባ ዓዲ ቀይሕ ብዝግበር ዘሎ ዕቱብ ቁፅፅርን ዝውሰድ ዘሎ ስጉምትን መበቀላዊ ሃብቲ ገረብን እንስሳ ዘገዳምን ናብ ንቡር ይምለሱ ከም ዘለው ተገሊጹ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣሕመዲን እስማዒል ኣብ ዝሃቦ ሓበሬታ ሳላ ዝካየድ ዘሎ ጽኑዕ ሓለዋ መጠን ብርሰት ብልዕሊ 9 ሚእታዊት ከም ዝነከየ ገሊጹ ኣብ ነቕጣታት ካሪቦሳ ሲቢራሶ ሕሽመለ ደርዓ እምበይቶን ዓዲ ቀይሕን ኣብ ሓለዋ ዝተዋፈረ እኹል ዓቕሚ ሰብ ስለ ዘሎ ዝረአ ዝነበረ ምቑራፅ እንፀይትን ምፍሓምን ኣዝዩ ከም ዝጎደለ ዝገለጸ ኣቶ ኣሕመዲን ንቑሕ ተራ ሕብረተሰብ ኣገዳሲ ከም ዝኾነ ብሪሁ ሳዕቤናት ምብራስ ኣግራብ ኣብ ህዝቢ ንምስራጽ ኣብ 2025 ኣብ 21 ምምሕዳራት ከባቢ ጎስጓሳት ከም ተኻይደ ተቒሱ ድማ ምዕቃብ ሃብቲ ገረብ ንኣመሓደርትን ኣብ ቁፅፅር ንዝተዋፈሩ ኣካላትን ጥራይ ዝግደፍ ስለ ዘይኮነ ሕብረተሰብ ምቁፅጻሩ ከሕይላ ተሓሳሲቡ ኣብ መወዳእታ ኣቶ ኣሕመዲን ኣብ ዝሓለፈ ዓመት 2025 ኣብ ዘይሕጋዊ ንጥፈታት ብርሰት ኣግራብ ኣብ ልዕሊ ዝተሳትፉ ወገናት ሕጋውን ኣራሙን ስጉምቲ ከም ተወስደ ሓቢሩ ኣባል በዓል ስልጣን ኣግራብን እንስሳ ዘገዳምን መንእሰይ ሃብቶም ብርሃን ብወገኑ ገረብ እንተሎ ኣካባቢ ብሓፈሻ ስለ ዝረግእ ምትሕባር ኣመሓደርትን ህዝብን ብዝለዓለ ክሕይል ኣተሓሳሲቡ ኣብ ኑዞባታት ማይ ምነ ሰገነይትን ማይ ዓይንን መሰላት ቆልዑ ንምርግጋፅን ጎዳእቲ ልምድታት ንምውጋድን ዝዓለመ ጎስጓሳት ንህዝብን ተምሃሮን ተኻይዱ እቲ ኣብ ኩለን ምምሕዳራት ከባቢ ዝተኻየደ ጎስጓሳት ኩላ ኣካል ሕብረተሰብ ንሓደገኛነት ጎዳእቲ ልምድታትን ባህላዊ ፍዋሳን ተገንዚቡ ንምውጋዱ ብንቕሓት ንኽሳተፍ ዝዓለመ እዩ ሓላፊ ጨንፈር ዕዮን ማሕበራዊ ድሕነትን ኣብ ኑዞባ ማይ ምነ ኣቶ ዮሃንስ አብርሃ ክሽቦን መርዓቲ ትሕቲ ዕድመን ንምውጋድ ብደረጃ ኮሚቴ ምርግጋፅ መሰላት ቆልዑ ዝካየድ ዕማማት ጽቡቕ ውፅኢት ይርህብ እኳ እንተሎ መሊኡ ንኽጠፍእ ግን ዝያዳ ጻዕሪ ከም ዘድሊ ኣገንዚቡ ኣመሓዳር ኑዞባ ማይ ምነ ሌተና ኮነሌል አብርሃም ሃይለ በወገኑ ጎዳእቲ ልምድታት ሓቢርካ ብምቅላስ ንምግቶም ንኽስራሕ ንቕሓት ህዝቢ ምብራኽ ካብቶም መሰረታውያን ናይ ምክልኻል ሜላታት ስለ ዝኾነ ኣስተምህሮታትን ጎስጓሳትን ክድፋኣሉ ኣዘኻኺሩ ዝኸበርኩም ተኸታተልቲ ስዕብ ኣህጉራዊ ዜናታት ሰላሳን ክልተን ኣባላት ኣህጉራዊ ወኪል ፀዓት ማለት IEA ናህሪ ዋጋ ነዳዲን ምግታእ ኣብ ካብ ዕቑር 400 ሚልዮን በርሚል ናብ ዕዳጋታት ከውርዳ ተሰማሚዐን እስምዕ እዚ ተግባራዊ እንተኾይኑ ዛጊት ኣብ ሓደ እዋን ናብ ዕዳጋታት ወረደ ዝዓበየ መጠን ነዳዲ ክኸውን እዩ ይኹን እምበር እቲ ወተሃደራዊ ቅልውላው ምስ ዘይሃድእ እቲ ተበፂሑ ዘሎ ስምዕ ብዘላቕነት ክቕፅል ከም ዘይክእል ይመት ኢራን ትማል 11 መጋቢት ብመጻበቦ ሄርሙዝ ክሓልፋ ንዝፈተና ሰለስተ ናይ ጽዕነት መራኽብ ከም ዝሃረመት ዝፍለጥ ኮይኑ ትስጉምቲ ክንኪ ተስፋ ተነቢሩሉን ዝቐነየ ናህሪ ዋጋ ነዳዲ መሊሱ ከም ዘዕርጎ ተገሊጹ እዚ ከምዚ ኢሉ እንከሎ ኢራን ሎሚ 12 መጋቢት ልዕሊ ፍጥነት ድምፂ ብዝውንጨፍ ሚሳይላት ኣብ ልዕሊ ኣገደስቲ ዕላማታት እስራኤል ከምኡውን ኣብ ዞባ ማእከላይ ምብራቕ ንዝርከብ መደበራት ኣሜሪካ ከም ዘጥቅዕት ሓቢራ
أمريكا أبتزوبان زولو معسكراتا مزيت عطوه نعو علامة زقبرة متكعتات كم زغطل لعلواي همنتها مراحي إيران منجابة خاميني حبيرون صحفي لعلواي بايتو هاجراو تستا إيران علي لارجاني بوغنو أمريكا تحت غرسي إلكتريسيتا هاجرو مستتكع من لا زوا مأكلاي مبراق أبا حتصير وان كم زيت المتاتن كيغلون إسرائيل أمريكان بوغنن أب وتهدراون كالإعلامات إيران كبيد دبداب كايدا كم زوا على كجلس عن كله إسرائيل قبل على ليبانس ورار كتكايد كم تغلات انكيام بخال وجن هاجرايت كان تاقوس أجري إيران عبزمت كرمتي عبزكاير وانشا عالم كم زيت الساتف منستر سبورت هاجر أحمد دومياني بوجع عفليتهم من إيران نبتي أمريكا مكسيكون كندا بحبار زي انجدو وانشا عالم هاجرايت كان تاكله تتوسقات كم زلوا يجلس زلون مزياب استأسس زينا بريزيدنت إيران مسعود بيزكشيان مس أمريكان إسرائيل زكاية زلو عتقا وجت دون خبن سلسته قدما قونا تغريبون بريزيدنت بيزكشيان مس مراحتي روسيان باكستان نبزكايدو ناي تليفون زرب محبر سب عالم نلالو مسلاتن ربحاتاتن إيران أفلطو خب بمتقعة أمريكان إسرائيل زوردا عنواتن كساراتاتن كحساق خفل كامون عب متاي عب العلي إيران تمساسال متقعتي كم زي فتسم زرقاقز عالم الخاو وحسنت كوهاب زبل قدما قونتي أغريب زلو زي كازي إيران نتي بريزيدنت دونالد ترامب بزي قدما قونت إذا كتب زغربو تعويد كم زي تقبلون حزب إيران نلو لاون نوتو كساب مود داتا كم زي كالسن بريزيدنت بيزكشيان الرقاقيتون أمريكا عب العلي إيران وتادرا وسرحيت كتكايد كابت الجمر ندحر لعلي 11 بليون دولار وصايتات كم زغبرت صبصبات بيت صحفة مكلخة أمريكا مالت بينتاغون يقلت أمريكان دوب كوريان لعلي 350 بليون دولار زقمت ناي وفر سمع أبجيسان تسمع دوب كوريان لعلي 300 بليون دولار أب استراتيجياويان اندستريات أمريكا أستات 250 بليون دولار وفر دما أب مسرح مراخبن مسوس تأساسر صلاتاتن كتقبر زخيليو من عبال ساعات تكنولوجين برك معدناتن هبت السمع بقدامنا تتغيصهم مهلاهم تقليتون اتي جزوف ناي وفر سمع أب مدنفع كتبا كلتين هاجرات وتاو ترا كم زهلو يمت دوب كوريا عبد مداي كتبات رايزي كونت عبد اسيا كاب كندي وتهدراوي مشاركة أمريكا مخانا ونيتكاس أمريكا عبد دوب كوريا لعلي 28 تنشح وتهدراتن بركز بلا زمنو أصوارن أوافرا كم زلا يفلات بعصرت عدم مقابيت عبد رحوق مبرق روسيا بستغست النطبي ساتو قمرا هزباو من مزبالا سعيبون اتي وشمت كامتشاتكا زتغست النطقي عب زحلف قرب عامتات عب تكابي كاب زغاطمه تمساسل حدقاتات تزحاي لمخانون كيلاتات سنه من روسيا غليصم سمز روسيا تي حدقا زفطرو صعقتكي دورونان زمخخا اخاوحن تعناو صقمات كسعب كم زخل بممات نبرتي كتنققو اتحساسي ومالون أستاذ هذا شحن كل 300 كيلومتر عب الزرقاح وشمت كامتشاتكا لعلي 300 نطف ساتو قمراو بوتاتات كم زلو يستكاس عبد كبابي ترجعامي حركات من كتكات مدري كم زخصتون صبصبات يردون أوروبا حبرتنا 10 جعات إيراناويان والكسبات تكالاتن إلى ما زجبرة حدش دوريا الجدا والسينو أمباسادرات عبال الحجرات أوروبا حبرت مالي 10 حدا مجابيت عب براسلس بلجيم بزكايد وركب هتي الجدا بزملكت عب السمع كم زبوت صحيح حبر زلون اتوم استاغد وغنات عبد علي سلفنياتات عبد استوسده غونص او سغمتي ترازنو برومن غست سباو مسلا زفصمن مخانم حلافيت بوليسي غدات وصاي اوروبا حبرت كاجا كالاسافليتا زي حدش غدا نواي زدسكل كمون مغتشاتاتن نغداو نتفتاتن زخلكليو يخن برت غدا تغبراو كخون ببيت مخري اوروبا حبرت كصدق الله تبايلنا زي كانتين كله منغستي ايران نتي باوروبا حبرت عبد الله هاغروز توسنه حدش غدا زي مورالون زي حقاون قبل بتري كونينوا أفنيا منستر قدات وطاي إيران إسماعيل باغاي أبزهاب مجلسي تحبرت نهاجرو نفسان مكل خالن لعلاون نتان محلاون توسدد الله سقمتي كقد صعيف التنمهلاو وقيسون زي كازي أوروبا حبرت إسرائيل أمريكان بمحجاز عبتي قبل على هاجرو زفتم زلو زي حقاو تكباراتن جبناتن نطف تحبابري خونكم زلو تافنيا بتوسخ كسيسون أوروبا حبرت زاجيت بتقلالا قبل علي 340 شوعاتن والقصباتن 5 تكالاتن إيران قدا صليو خمزلو صبصبات يعبرون بريطانيا أبتي بيوكرين قبل على هاجرز التقايد متكعتي ميسايل بغطا كم تساتفت منجست روسيا كسيسون روسيا نزل قصة تقرب زلا روسيا يوكرين ب10 مجابيت صراحة بريطانيا زخونون ناي نويح حقت ميسايلات تتقيما كتما بريانسك
ድሕሪ ምጥቃዓዩ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ መግለጺ እቶም ሚሳይላት ብዘይደገፍን ተሳትፎን ክኢላታት ብሪጣንያ ክትኮሱ ከም ዘይክእሉ ገሊጹ ተሳትፎ ብሪጣንያ ነቲ ኩናት ናብ ካልእ ምዕራፍ ዘሰጋግርን ዘጋድድን ከም ዝኾነ ተኣፈኛ ብተወሳኺ ኣጠንቂቑ ይኹን እምበር ነቲ ጉዳይ ብዝምልከት ዛጊት ካብ መንግስቲ ብሪጣንያ ዝወፀ መግለፂ የለን ብመሰረት ሰበስልጣን ሩስያ ዝሃብዎ ሓበሬታ ኣብቲ ብዩክሬን ዝተኻየደ መጥቃዕቲ 7 ሰባት ክሞቱ ከለዉ ልዕሊ 42 ሰባት ድማ ቆሲሎም ኣለዉ ብሪጣንያ ኣብ ጉዳይ ኩናት ዩክሬን ተኸተሎ ዘላ ተጻባእቲ ፖሊሲ ደው ብምባል እቲ ኩናት ሰላማዊ መፍትሒ ክረክብ ክትፅዕር መንግስቲ ሩስያ ብተደጋጋሚ ክጽውዕ ጸኒሑ ኢንዶኔዥያን ኣውስትራልያን ጃፓንን ፓፑዋ ኒውጊኒን ዘጠቓለለ ስልሳዊ ጸጥታዊ ናይ ምትሕብባር ስምምዕ ንምስራት መደብ ከም ዘለዎን ኣፍሊጠን እዚ ዝተገልጸ ሚኒስተራት ምክልኻል ኢንዶኔዥያን ኣውስትራልያን ትማል 11 መጋቢት ኣብ ከተማ ጃካርታ ኣብ ዘካየድዎ ርክብ እዩ ዓላማት ስጉምቲ ኣብ ዞባ ኢንዶ ፓሲፊክ ሰላምን ምርግጋእን ንምውሓስ ከምኡውን ኣብ መንጎ ጎረባብቲ ሃገራት ንዘሎ ጸጥታውን ወተሃደራውን ምትሕብባር ንምድልዳል ዝዓለመ ከም ዝኾነ እቶም ሚኒስተራት ሓቢሮም ኢንዶኔዥያን ኣውስትራልያን ኣብ መጀመርታ ዝሓለፈ ወርሒ ለካቲት ኣብ ጸጥታ ዘተኮረ ክልታዊ ስምምዕ ከም ተፈራረማ ዝዝከር እዩ እቲ ኣብ መንጎ መራሕቲ ክልቲአን ሃገራት ኣብ ከተማ ጃካርታ ዝተኸተመ ስምምዕ ጸጥታዊ ሓበሬታ ክለዋወጣን ወተሃደራዊ ልምምድ ከካይዳን ከምኡውን ሓንቲአን ምስ እትጥቃዕ እታ ካልአይቲ ናይ ደገፍ ስጉምቲ ክትወስድ ዘኽእል እዩ እቲ ስምምዕ ካብ መፋርቕ ናይ ዝዓመት ተግባራዊ ክኸውን መደብ ከም ዘሎ እዩ ዝግለጽ ኣውስትራልያን ኢንዶኔዥያን ኣብ 1995 ዝኸተሞ ጸጥታዊ ስምምዕ ኣብ 1999 ከም ዝፈረሰ ጸብጻባት የረዱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኤምባሲ ኤርትራ ውድብ ሕብራት ሃገራት ኣብ ምርጋጽ ሕጋዊ መሰላት ደቂ ኣንስትዮ ዘተኮረ መደብ ወዲቡ ሃገራዊ መልቀቂ ፈተና ካልኣይ ደረጃ ካብ 16 ክሳብ 22 መጋቢት ኣብ ውሽጢ ሃገርን ስዑድያን ክወሃብ እዩ ኮሚሽን ባህልን ስፖርትን ኤርትራ ቀዳማይ ፌስቲቫል ፊልም ኣስመራ ከካይድ ምድላዋቱ ኣጻፊፉ ኣባላት ኣህጉራዊ ወኪል ፀዓት ናህሪ ዋጋ ነዳዲ ንምግታእ 400 ሚልዮን በርሚል ናብ ዕዳጋታት ከውርዳ ተሰማሚዐን ኣሜሪካን ደቡብ ኮርያን ልዕሊ 350 ቢልዮን ዶላር ዝግመት ናይ ወፍሪ ስምምዕ ኣበጊሰን ኣብ ርሑቕ ምብራቕ ሩስያ ዝተኸስተ ነጥቢ እሳተ ጎመራ ህዝባዊ ምዝባል ኣስኪሙ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም